سلام كميت خانو كبرات تخاتاتلت جي استريو نحجي زترالو زيناتات حيزلكم قريبا لخو سناي مكتتال ሩዋንዳ አብ ሊቢያ አብ ሕማቁነታ ዝጸንሑ ኤርትራውያን ዝበዝሕዎም ዜጋታት ሽዱሽተ ሃገራት ኣፍሪቃ ዝኾኑ 113 ሓተቲ ዕቑባ ከም ዝተቐበለት ኣህግራዊ ማሕበር ስደተኛታት ኣፍሊጦም እቶም ብ14 ሰነ ካብ ሊብያ ናብ ሩዋንዳ ዝገዓዙ ቆልዑን ደቂ ኣንስትዮን ዝርከብዎም ሓተቲ ዕቑባ ኣብ ጋሽራ ኣብ ዝርከብ ግዜያዊ መፅንሒ ማእከል ክዕቆቡ ምዃኖም እውን እቲ ዝወፀ ዜና ኣፍሊጦም ሩዋንዳ ካብ መስከረም 2019 ኣትሒዞ ካብ ሊብያ ዝገዓዞ 2355 ሓተቲ ዕቑባ ክትቅበልን ከላ ዝበዝሑ ካብኣቶም በብግዚኡ ናብ ኣሜሪካ ካናዳ ሃገራት ኤውሮጳን ኣውስትራልያን ተጣይሶም እዮም ንከባቢታት ዞባ ምዕራብ ትግራይ ጎቢጦም ዝርከቡ ዕጡቓት ክልል ኣምሓራ ክሳብ ዕለት 30 ብግእዝ ናይ ዝወርሒ ክወፁን ተማዛበልቲ ናብ መረበቶም ክምለሱን ምዃኖም ክሕበር ዝፀንሐ ኮይኖም እንተኾነ ይትረፍ ኣብዚ ዝተጠቕሰ ዕለት ክወፁ ካልኦት ሓደሽቲ ዕጡቓት ናብዞም ከባቢታት ይኣትውን ኣብ ልዕሊ ሰለማዊ ሰባት ተጋሩ ክበፅሕ ዝፀንሐ ግፍዕታት ክቕፅልን ይረአ ከም ዘሎም ካብቶም ከባቢታት ዝወፁ ዘለዉ ሓበሬታታት የረድኦም ኣብዝሓለፈ ቅርባ ዓልታት ኣብ ዞባ ደቡብ ትግራይ ኣብ ልዕሊ ሰለማዊ ሰባት ተጋሩ ተደጋጋሚ ዝኾነ ዘስካዕ ክሕመርሸንትን ቅትለትን ይፍፅም ከም ዘሎ ክሕበር ዝፀንሐ ኮይኖም ኣብ ከባቢታት ምዕራብ ትግራይ ብፍላይ ከዓ ኣብ ወረዳ ጸለምቲ እውን ተመሳሳሊ ተግባር ይካየድ ከም ዘሎ ካብቶም ከባቢታት ዝበፅሑና ሓበሬታታት የረድኦም ዕጡቓት ኣምሓራ ኣብ ከተማ ማይ ፅብርሓ ዊሱ ኣብ ብዙሓት ዓድታትን ቁሸታትን እታ ወረዳ ንዝርከቡ ተጋሩ ንሕና ኣምሓሩ ኢና ኣብ ትሕቲ ምምሕዳር ክልል ኣምሓራ ይሕሸና ኢልኩም ሰልፊ ውፁ ወይ ከዓ ካብ መረበትኩም ለቒኩም ውፁ ብምባል ክሳብ መርሸንቲ ዝበፅሕ ስጉምቲ ይወስድሎም ከም ዘለዉ ዝገልጽ ምንጭና ኣብ ከባቢታት ጸለምትን ወልቃይትን ተወሰኽቲ ዕጡቓት ይራገፉ ከም ዘለዉ ኣፍሊጡ ኣብቶም ከባቢታት ዝርከቡ ኣባላት ፖሊስን ሰራዊትን ፌደራል ጸጥታን ሰላምን እቲ ከባቢ ብሓፈሻ ድሕንነት ተጋሩ ድማ ብፍላይ ከውሕሱ ኣይከኣሉን ኣለዉ ዝበለ ምንጭና ወሲኾም ንሕና ክሳብ ዕለት 30 ሰነ ኣብ ዘሎ ግዜ ክወፁ ምዃኖም ተሓቢሩና ከም ሓራስ መዓልትና ጸብጸብና ንሳቶም ግና ሓደሽቲ ዕጡቓት የኽትቱ ኣለዉ ክብል ገሊጾም ከም ዝፍለጥ ምክትል ፕረዚደንት ክልል ትግራይ ጀነራል ታደሰ ወረደ ኣብ ዝሓለፈ እዋን ኣብ ዘስምዖ መግለፂ ኣብ ወረዳ ጸለምቲ ዝርከቡ ዕጡቓት ክሳብ ዕለት 30 ጉንቦት ኣብ ወልቃይትን ሑመራን ዘለዉ ድማ ክሳብ 30 ሰነ ግእዝ ክወፁን ተመዛበልቲ ናብ መረበቶም ክምለሱ ምዃኖም እዩ ሓቢሩ ነይሮም ህዝባዊ ወያነ ሓርነት ትግራይ ኣብ መትከላዊ ቃልሲ ጸኒዑ ንባዕሉ ብምድሓን ንህዝቢ ትግራይ ዘድሕን ውድብ ንክኸውን ካብ ላዕለዋይ መሪሕነት ጀሚሩ ካድረ ኣባልን ህዝብን ንቀጻሊ ኣብ ዝመጽእ ዘሎ ጉባኤ ልዑል ብጽሒቱ ከወፊ ከም ዘለዎም ምክትል ሓላፊ ቤት ጽሕፈትን ሓላፊ ዘፈር ውድብ ህወሓትን ተጋዳላይ ተወልደ ገብረ ጻድቃን ገሊጾም ኣብ ህልው ኩነታትን ከይዲ ቅድመ ምድላው መበል 14 ጉባኤ ውድብ ህወሓት ሓታ መልኪቶም ብፍሉይ ምስ ምስንዳ ጉባኤን ጋዜጣ ወይንን ቃለ ምሕተት ዘካየደ ተጋዳላይ ተወልደ ውድብ ህዝባዊ ወያነ ሓርነት ትግራይ በብምዕራፉ ንዝገጠምዎ ጽገማት ሳይንሳዊ መጽናዕት ብምክያድ ርእሱ እናለወጠን ዝለዓለ ዝላ እናመዝገበን ዝመጸ ውድብ ምዃኑ ድሕር ምዝኽኻር ሕጂ ድማ ብዓይነቱን ትሕዝትኡን ዝተፈለየ ፈተና ኣጋጢምዎ ናብ በዓል ዋንኡ ወሪዱ መድረኻትን ገምገማትን ጽሬት እናካየደ ምጽንሑ ኣገንዚቦም ነቲ ዘጋጠመ ጽግዕተኛ ምብስባስ ዝወለዶ ሓደጋ ብቆራጽነት ብምምካት ውድብ ህዝባዊ ወያነ ሓርነት ትግራይ ንባዕሉ ድሒኑ ህዝቢ ትግራይ ካብ ዝኣተዎ ከቢድ ሓደጋ ንኸድሕን እቲ ኣመራርሓ ኣባል ካድረን ሓፋሽ ህዝብን በብደረጅኡ ብጽሒቱ ከልዕልን ግዲኡ ክፍጽምን ዘኽእሉ ሰፋሕቲ ገምጋማት ምክያዶም ዝጠቐሰ ተጋዳላይ ተወልደ በብመድረኹ ኣብ ዝተኻየዱ ገምጋማትን ነቐፌታታትን ድማ እቲ ካድረን ኣባል ውድብ ነቶም ዘጋጠሙ ወፀ ገማት ብደረጃ ሓደጎኦምን ከይዲ ኣፋታትሖምን ነቲ ውድብ ግንዛቤ ዘጨበጥሉ ኩነታት ከም ዝፈጠረ ሓቢሮም
ተጋራ ላይ ተወልደ ውድብ ህወሓት ንምድሓን ዝተኻየዱ መድረኻት እንታይ ውፅኢት ኣምፂኦም ንዝብል ዝቐረበሉ ሕቶ እንክምለስ ፈለማ ኣብቶም ዝተኻየዱ መድረኻት ገምጋማት ክርከብ ዝግብኦ ኩሉ ካብ ላዕሊ ክሳብ ታሕቲ ዘሎ ኣመራርሓ ኣባል ካድረን ልዕሊ 96 ሚታዊ ዝተረኸብሉ ከም ዝኾነን እቲ ዝተረፈ እውን ቀፀልቲ መድረኻት ብምክያድ ክማላእ ከም ዝተገበረ እዩ ኣረዲኦም። መድረኻት ፅሬት በዚ ደረጃ እዚ ብምክያድ ድማ ብፍላይ እቲ ኣባል ነቲ መድረኽ ብሃንቆታ ይፅበዮ ብምንባሩ ከምቲ ፅቢቱ ውድብ ህወሓት ዘጋጥሞ ከቢድ ሓደጋን ኣብቲ ህዝቢ ከምፅኦ ዝኽእል ሳዕብየንን ተረዲኦም ፅሬት ዘለዎ ጉባኤን ንምክያድ ዘኽእል ምቹእ ባይታ ከም ዝፈጥረ ገሊፆም። እቲ ካድረ ብውድብ ዝቐረበሉ ሰነድ ጥራሕ ምርኣይ ዘይኮነስ ነቲ ዝቐረበሉ ሰነድ እናዕመቐን ባህሪ ናይቲ ኣብ ውሽጢ ውድብ ዝተፈጥረ ሕመቕ ብምልላይ ነፂሩ ክወፅእ ኣብ ምግባር ልዑል ግደ ነይርዎ ዝበለ ተጋዳላይ ተወልደን ነቶም ዝተቐመጡ ፀገማት ንምፍታሕ ድማ ቃልሲ ውሽጢ ውድብን ምንቅስቓስ ሓፋሽና ተኣሳሲርካ ምኻድ ከም ዘድሊ እዚ ንምትግባር ድማ መደብ ከም ዘሎ ኣተሓሳሲቦም። ካብዚ ብተወሳኺ ኣብቶም ዝተኻየዱ መድረኻት እቲ መሪሕነት ተሓታት ነዘይብሎ ከም ድላዩ ኣስተርሕዩ ዝኸደሉ ኩነታት ከይፍጠር ኣብረ መፅን ውዑይ ቃልስን ከኣቱ ንምግባር ካድረን ኣባልን ዝነበሮ ልዑል ግደ ዘብርሀ ተጋዳላይ ተወልደን ካብዚ ብምብጋስ ነቲ ባህጊ ህዝብን ኣባል ውድብን ካድረን ህወሓት ዝኾነ ታሪኻዊ ጉባኤ ድሕነት ንምክያድ ዘኽእልን ንቅድሚ ዝወስድን ጥጡሕ ባይታ ይፍጠር ምህላዎ እውን ኣገንዚቦም። መበል 14 ጉባኤ ብእዋኑን ብፅሬትን ምክያድ ካብቶም ዓበይትን ወሰንትን መደባት እቲ ሓደን ቀንድን ምዃኑ ዝመልከተ ተጋዳላይ ተወልደን ቅድሚ ጉባኤ ምክያዱ ማእከላይ ኮማንድ ማእከላይ ኮሚቴን ካድረን ዝሳተፍሉ ቀጻሊ መድረኽ ከም ዝካየድ እዩ ሓቢሩ። ብተመሳሳሊ እቲ ጉባኤ ብእዋኑን ብፅሬትን ምክያድ ዝተጣየሰ ኣሰናዳይት ሽማግለን መበል 14 ውድባዊ ጉባኤ እውን ብዝሓዘት ልሚ መሰረት በብደረጅኡ ዘሎ ኣመራርሓ ኣባልን ካድረን ዝመያየጥሉ ኣጀንዳ ምዝርጋሕን ካብ ምዝርጋሕ ብተወሳኺ ኣብቲ ጉባኤ ዝሳተፉ መሪፅካ ናብ ጉባኤ ንምስግጋር ዘኽእሉ ቀፀልቲ መደባትን ይሰርሕ ከም ዘሎ ሓቢሮም። ድሕሪ መበል 14 ውድባዊ ጉባኤ ምክያድ መሰረታዊ ምትዕርራይ ብምግባር መሰረታዊ ለውጢ ዘምፁ ስራሕቲ ብምስራሕ ውድብ ህወሓት ንመድረኻዊ ተልእኽኡ ብምብቃዕ ሕቶታትን ጠለባትን ህዝቢ ንምምላስ ዘኽእል ቁመና ክህልዎም ቀጻሊ ቃልሲ ዝሓትት ከም ዝኾነ ተጋዳላይ ተወልደ ወሲኹ ገሊጹ። ሓለዋ ባሕሪ ግሪኽ ኣብ ዝሓለፈ 3 ዓመት ኣብ ማእከላይ ባሕሪ ብዝሞቱ 10 ስደተኛታት ተሓታቲ ምዃኑ መሰኻኽር ዓይኒ ይገልጹም። ካብዚኦም እቶም 9 ብፍላጥ ናብ ባሕሪ ዝተደርበዮም ንሳቶም ካብ ግዝኣታዊ ማያት ግሪኽ ብግዴታ ናብ ባሕሪ ምስ ተመልሱ ካብ ዝሞቱ ልዕሊ 40 ሰባት ምዃኖም እውን መርመራ ቢቢሲ ኣረጋጊጹም። ሓለዋ ባሕሪ ግሪኽ ንመርመራ ቢቢሲ ኣብ ዛህቦ መልሲ ንኹሉ ክስ ታት ዘይሕጋዊ ንጥፈታት ብትሪህ ከም ዝነፅጎ እዩ ሓቢሩ። ንሓደ ላዕለዋይ ሓላፊ ሓለዋ ባሕሪ ግሪኽ ነበር 12 ሰባት ኣብ ጃልባ ሓለዋ ባሕሪ ግሪኽ ተፃዒኖም ድሕሪኡ ናብ ሓንቲ ረሳሕ ጃልባ ከም ዝተደርበዩ ዘርኢ ተንቀሳቐሲ ስእሊ ኣርኢናዮም። እቲ መቕድሕ ድምፂ ገና ተወሊዕ እንከሎ ድማ ካብ መንበሩ እናተንስአ ዘይሕጋውን ዓለምለኻዊ ገበንን ክብል ብነድሪ መሊሱልና ዝብል ፀብጻብ ቢቢሲ መንግስቲ ግሪኽ ካብ ነዊሕ እዋናት ሒዞ ንስደተኛታት ብግዴታ ንድሕሪት ብምምላስ ሰባት ናብታ ከመ መሰጋገሪ ዝጥቀሙላ ቱርኪ ከም ዝመልስ ብምሕባር እዚ ድማ ብመሰረት ዓለምለኻዊ ሕጊ ተቐባልነት ዘይብሉ ተግባር ምዃኑ ኣፍሊጡ። ቢቢሲ ንመጀመርታ ግዜ እዩ ብሰንኪ ተግባራት ሓለዋ ባሕሪ ግሪኽ ሞት ከመ ዘጋጠመ ዝገልጹ ብዙሕ ፍጻመታት ኣኻኺቡ ዝፅብፅብ ዘሎም። እቶም ቢቢሲ ዝተንተኖም 15 ፍጻመታት ካብ ግንቦት 2020 ክሳብ 2023 ኮይኖም ሞት 43 ድማ ኣስዒቦም ይብል። እቶም መባእታዊ ምንጭታት ከዓ ናይ ውሽጢ ዓዲ ማዕከና ዜና ዘይመንግስታውያን ትካላትን ሓለዋ ባሕሪ ቱርኩን እዮም። ንከምዚ ዓይነት ፀብጻባት ንምርግጋፅ ኣዝዩ ከቢድ ዝብል ቢቢሲ መሰኻክር ዓይኒ መብዛሕትኡ ግዜ ይጠፍኡ ወይ ድማ ኣዝዮም ስለ ዝፈርሑ ከም ዘይዛረቡ ገሊጹ። ኣብ 4 ካብዚ ጉዳያት ግን ናይ ዓይኒ መሰኻክር ብምዝርራብ ክንረጋግጾ ክኢልና ኣለና ክብል ከዓ ሰፊሕ ፀብጻብ ቢቢሲ ኣብሪሆም።